ናብዛ ገንዘብ ክንምለስ እስኪ። መቸም ገንዘብ፣ ብዘይ ገንዘብ ዝኾነ ነገር ክግበር ኣይከኣልን እዩ። እዋ። ከመይ ኢኻ ትትንትኖ ገንዘብ እስኪ? ገንዘብ ሓፈሻዊ፣ ሕጂ ምስ ሃብትን ድኽነትን ጥራይ ዘይኮነ፣ ገንዘብ ብኸመይ ኢኻ ትትንትኖ? ኣተሓሕዛ ገንዘብ ብሓጺሩ። እወ፣ እንታይ ድዩ መሲሉካ? ገንዘብ ንሕና ፍጡር ብቑል ካብ ንብል፣ ብታሪኽ ገለመለ ዘጽንዕዎ ሰባት ዝተማሃርዎ እንታይ ይብሉ? ቅድሚ ገንዘብ ምፍጣሩ ቀደም ሰብ፣ ቀደም ኣብዚ ፊልሜዴስነት እወ። ኢሎም ዝጽውዕዎ ኣለዉ። ዘበን እምኒ ዘበን እምኒ እምኒ ወይም ፊልሜዴስነት ንብሎ። ኣብ ፊልሜዴስነት ከሎ መብዛሕትኡ ግዜ ሰብ ምዕቋር ይፈልጥ ኣይነበረን። ከምዚ ጣጢሙ እዩ ዝበልዕ። እወ፣ ሽዑ ንሽዑ። እወ፣ ሽዑ ኸዓ ሰበይቲ፣ እዚ ሕጂ ንምሳሌ ቃል ኪዳን ብእምነታት እዩ መጺኡ። ቅድሚ እምነታት፣ ዓበይቲ እምነታት ዘየሎ ከሎ፣ ንምሳሌ በዓል ነቢይ ኢብርሃም ከሎ፣ ዋላ ክርስትያን ኣስላም ዝኣምንሉ፣ እወ። ነቢይ ኢብርሃም ከሎስ ሕጊ ኣይነበረን። ግን እምነት ነይሩ። እቲ እምነት ዘለዎ ብእምነት ናይ እግዚኣብሔር ብሓይሊ ናይ ፈጣሪ ይኸይድ ነይሩ። እቲ ገሊኡ ፓጋን ጣኦት ዝኣምን ገለ ስለ ዝነበረ እንታይ ነይሩ መስለካ? እተን ደቂ ኣንስትዮ ሽዑ ምውልዋለን ዓቕምታተን ተመሳሰለ እዩ ነይሩ። ተመሳሰለ ስለ ዝነበረ ሓንቲ ጓል ኢኻ ትመርጽ፣ ምኽንያቱ ኩለን ስለ ዝመሳሰላ። ግን ዳሕራይ እናተቐየረ መጺኡ ይብሉ እዞም ምሁራት። ሕጂ እንታይ ይብሉኻ? ድሕሪኡ እንታይ መጺኡ? ጋልነት፣ ንሰብ ባርያ ምግባር እናሓየለ መጺኡ ወዲ ሰብ። ድሕሪኡ እቲ ምሓዝን ዘይምሓዝን ዝመጸ። ባርያ ጌርካ ካብ ኣቐመጥካስ ገለስ ክተቐምጥ ኢኻ፣ ወርቂ ክተቐምጥ ኢኻ፣ ንዑ መግዝኢ ገለ መለ ማለት እዩ። ከምኡ እናበሉ ገንዘብ ምስ መጸ። ሕጂ ገንዘብ ኣብዚ ንሕና ዘለናሉ ዘመን ብክኢላታት ምስ ተሰርሐ፣ ብኸመይ ተሰሪሑ? ምናልባት በተን ዓበይቲ ክኢላታት ሰብ ረብሓ ተሰርሐ እውን ይኸውን። እወ። እዚ ንሕና ክንክሕዶ ኣይንኽእልን ኢና። እወ። ምኽንያቱ ፈቲና ጸሊእና ኣብ ዓለምሲ 3 ካብ 100 እዮም ንዓለም ዘካይድዋ። ወላ ማሕበርነት መጺኡ፣ ወላ ገለ መጺኡ፣ ከምኡ ኮይኑ ይረኣየካ። ሰለስተ እዮም። ዓበይቲ ሰብ ሞያ፣ ዓበይቲ ሰብ ሞያ ማለትሲ ዓቢ ስራሕ ዝፈልጡ፣ ዝጉብትዎ ሱቓት። ዓበይቲ ሰብ ሞያ እዮም። እወ። ወይ ከኣ ናይ ፖለቲካ ክኢላ ስልጣን ዝሓዘ። ወይ ከኣ መን ከኣ ሳልሳይ? ወይ ከኣ ገንዘብ ዝኣከበ ሚልዮነር። እዚኦም ካልእ ወላ ሓንቲ የብሉን። ካልእ ወይ ማእኸላይ ወይ ትሑት እዩ። ከምኡ ገይሩ ፈጢርና። ከምኡ ክትከውን ከኣ ፍሉይ ኣክቲቭ ዝኾነ ኣእምሮ ክህልወካ ኣለዎ። ሞር ከምዚ ናካ ኣይትርኢ። ሕጂ ዓበይቲ ራእሲ ማላውያን ሕጂ ንስኻስ 100,000 ሂቦምኻስ ምፍቃድ ይጠፍኣካ። ብዛ ብስእነት ሲ ሓሒኹስ ዘመዱ ገይሩ እኳ እንዲ። እወ። 100,000 ክዋዋሉ ብስምባደ ዝኣከስ ሰለስተ ግዜ ምስ ትፈቕዶ፣ ንሳቶም ከምዚ ኢሎም እናዕለሉ ይፈቕድዎ። እወ፣ ከመይ ኣለኻ? እወ፣ ምስቲ ገንዘብ ተዛሚዶም እንድዮም። እወ፣ ከመይ ኣለኻ? ጣና፣ ወለን ከይድከ መጺኡ ዶ? ተኽለኻ ሓሊፉ ዶ? 100,000 ይፈቅድ። እንታይ እወ፣ ተዛሚድዎ። እንታይ ድዩ መዘካ? ከምዚ ቤተሰብ ናቱ ኮይኑ። እወ፣ ኣካሉ። ግን ገንዘብ ሴርኩላር እዩ ዝገብር። ከምዚ ይዘውር እዩ። ጉሒፉ ዝወስድ ኣሎ ካብቲ ዝሓልፍ። እወ። መጠነኛ ዝወስድ ኣሎ። ዝፈርሆ እውን ኣሎ። ከምዚ ምሽ ኣለካ፣ ከምዚ እዚ ሕማማት ምሽ ኣሎ። እወ። ከምዚ ገንዘብ ዝጸልእ ሰብ። ገንዘብ እኮ ኩሉ ዝፈትዎ ኣይምሰል። ገንዘብ ዘፍርሆ ከኣ ኣሎ። እወ። ከምኡ ከኣ ኣሎ? እወ። እንድሕር ፈራህ ኮንካ ሕጂ ጃጃው እንተኮንካ ገንዘብ ኣይትፈቱን ኢኻ። ክሃርሙኒ እዮም። ከሕድጉኒ እዮም። ገዛይ እንተገፊሑ ሰረቕቲ ክኣትዉ እዮም። ይኣኽለኒ። እወ፣ ሕጂ ባዕልኻ ነብስኻ ተዳቕቓ። ኣክንዲ ትሕጎስ? እወ፣ ኣይኮነ፣ እወ፣ የፍርሃካ። ምኽንያቱ ሲ ገንዘብ ደላይ ብዙሕ ምሽ ኣለዎ። ሕጂ ገሊኣቶም ጽቡቕ ብልዒ ክበልዕ ከሎ፣ እዞም ገሊኦም ዓዋሉ ገለ ምሽ ንሱ ፋታ እናበልዐ ንስኻ ኣብቲ ደርሆ እንተዕዝባ ከመይ ኢሉ ይርእየካ? ድሕሪ እንታይ ይብለካ ኣሎ ሕጂ? ስለ ዘይክእል እምበር ሕንሕን እዩ ዘሎ። እወ፣ ሕንሕን። ከምዚ ገብሮ ኣሎ ኣፉ። ዘብሎ ኣሎ። ሕጂ ንሱ ምስ ረኣየቲ ይደክም ኣሎ። ብርከ ንዑ ትፈርሆ እንተኮይንካ ትደኪ። ሽግር እዩ። እወ። ከምዚ ኣይሰሕቐካን ነርካ ውድድር እንድዩ። ሕራይ፣ እቲ ክቆጽር ከሎ ኢልካዮ፣ እቲ ምስ ገንዘብ ዝውዕል እንዳዓለለ እዩ ዝቆጽር ኢልካ። እቲ ዘይረኽቦ ኸ ክቁጸር ተበልካዮ? እዩ ተመሊሱ ይፈቕዶ። ሓደ፣ ክልተ፣ ሰለስተ፣ ይርኢ፣ ኣንቲ ስቕ እንዳበለ፣ ክልተ፣ ኣርባዕተ። እሞ ከይተዛመኑ። እሞ ሰዓታት ሓልፍ። ወይ ዝያዳ ከዓ እንታይ መስለካ ከዓ? ሃብታም ኮይኑ ከዓ ሰብ ዘይፈቱ እንተኮይኑ ከዓ ገንዘብ ክፈቅድ ከሎ ከዓ ምስ ስድርኡ በኣስ። ፀዋዕኒ። ዋላ ሽሜ ኣንጀሎ በለኒ። እዋ፣ ኣንጀሎ። ግደፈና ናላ ዝብል ኣለኻ። ምክንያቱ ገንዘብ ክንደይናይ ዘመዱ እዩ። ተኾሊፈ እዩ። እወ፣ ኣይፈቱን። ኣነ እዚ ሓወይ ማለት እዩ። ወላ ነዲ ይፀርፋ። ሱቕ ዘይትብል ይብላ። ግደፈና ያኺ፣ ኦፋ። እንደገና ድዩ ዝምለስ ዝቕፅል? እዚ ዋላ ሓንቲ ዘመድ የብሉ፣ ኣሞ የብሉ፣ ሓቱን የብሉ። እዋ። ሕጂ ገንዘብ ኣብ ባንኪ ይኮነን ዘቐምጦ፣ ኣብ ልቡ እዩ ዘቐምጦ። ክሓልሞ ሓድር ድቃስ። ስለዚ ሃብቲሙ ዝበሃል ተማሂሩ ትርጉም ገንዘብ ፈሊጡ ረኺቡ ክልተ ሃብታም፣ ክልተ ሃብታም፣ ሃብታም ናይ ገንዘብን ሃብታም ናይ ኣተሓሳስባ እንተኮይኑ ገንዘብ ዋግኡ ፈልጦ፣ ከም ዝተርፍ ፈልጦ፣ ንደቁ የሐጉስ፣ ንስድሩ የሐጉስ፣ ንጎረባብቱ ፅቡቅ ተዛሪቡ ይፋኖ ካብ ዓለም ማለት እዩ። ብርግፅ። ኣብዚ ኣባብዛ ናይ ገንዘብ ሓደ ሓደ ግዜ ምድንጋር ዝፈጥር ኣሎ። እዋ። ገሊኡ ፍሉጥ ገንዘብ ከውፅእ ዘይደሊ ምዃኑ ብዛዕባ ገንዘበ ይዛረበካኒ፣ ርኹብ ከሎ እኮ እዩ። እዋ። ርኹብ ከሎ ኣብኡ ከለኻ ትፈልጦ ክህብ ኣይረኣኻዮን። እዋ። ወይ ብዛዕባ ናይ ምሃብ እውን ክዛረብ ኣይሰማዕካዮን። እዋ። ኣለዎ ሙሉእ፣ ክህብ ከም ዘይደሊ ግን ንስኻ ትግንዘቦ ኣለኻ። እዋ። ከለዎስ እንታይ እዩ ወይ ክተኩብ ወይ ክህብ ወይ ፅጉማት ኣለዉ ድዮም ክብል ኣይረኣኻዮን። እዚ ፈሊጥካዮ ኣለኻ። እዋ። ገሊኡ ግን ሕያዋይ ኣሎ፣ ሃብታም ከሎ ግን ኣይህብን። እዋ። ክድንግፅ ጥራይ ዝውዕል። ዘይህብ እንታይ እዩ? ክድንግፅ። ክገርመካ። ምስኪን ገለ ብል ግን ኣይትርእየሉን። ዮናስ ክገርመካ እዋ። ዝኽእል እቲ ሃብታማት ዝበልዕዎ ሲ ምናልባት ከምዚ ፍልስፍና ዝኣምን ሰብ እንድሕር ኮይኑ፣ ምናልባት ፍልስፍና ትኣምን እንድሕር ኮይንካ ሕጂ መዓር ምሽ ትገዝእ፣ እቲ መዓር ዓይንኻ ኣሚትካ ገለ ናይ ክልተ ወርሒ ኣኪብካ መዓርን ጠስምን ትገዝእ። ምሽ ትልሕሶ፣ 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 ትልሕሶ። መዓርሲ ደስ ኣይብለካን። ናብ ዕረ ቀየር። ኣሃ። ሕጂ ኣስተውዕል። It means እንታይ ማለት እየ? ወላ 35 ኪሎ መዓር ገዚእኻ ኣብ ገዛ ሓጎስ ኣይግዛእን እዩ። መዓር። ንሓጎስ ዘምጾስ ኣተሓሳስባን ከባቢኻን ምምሳል እዩ። ዘላስት እታ ናይ መጨረስታ ተሐጉስ ንወዲ ሰብ እንታይ ምስለካ? ሃብታም ምሸት ኣይድቅስን እዩ። ንምንታይ ምስለካ ዘይድቅስ? እንተደቂሱ ኣይህብትምን እዩ። እንታይ መብዛሕትኡ ግዜ እንታይ ክገብር ሓድር? ክቡን ድዮም? የዋፍሮን ድዩ? ክቡን ድዮም? ክኸልኡን ድዮም? ዶላር ክወድቕ ድዩ? ድቃስ ዶላር ኣይረክብን። ወን ድሕር ደቂሱ ጣሞ መን ዲና ሕጂ ንሕና? እቲ ዝፈጠረና እቲ ዘይንፈልጦ ንሕና እዩ ድላዩ ዝነብር። ምናልባት ንፈጣርስ ኮፍ ኢልና ቡን ሰቲና እቲ ዘይርኹብ በጥ ኢሉ ዝሓድር ንሱ ይምረጽ። ንሱ ደኣ ቀትሪ ከዓ ሓርቕ። ይጉይ ዘይኮነስ ይሓርቕ። በከር ማኪና ገይሮምዎ። እዎ ማኪና ምስ ከዱ ከሎ ይሓርቕ። እታ ማኪና ኣሕ ዘይገዝኣ ብል ይሕርቃን እዩ ግን። የማርር። እዎ የማርርዎ። ንሱ ብእግሩ ይኸይድ ንጎዳይፍ ክምሳሕ። እዚ ከዓ ዳ ኣድቫንቴጅ ረ። እሞ ከመይ ደኣ ይኹን ደኣ እቲ ምሸት ድቃስ ክልኦ። በርካ እቲ ፈጣሪ ሓያል ከም ምዃኑ እንዳሃለወቶ። እሞ ደቂስካ ክትሓድር እንታይ ክትገብር ኣለካ ደኣ? ደቂስካ ክትሓድር እንድሕር ኮይንካ ዶ ኣመዛዚንካ ክትከይድ ክትክእል ኣለካ። ኩሉ ክትቅበሎ። እዎ፣ ኩሉ ክትቅበሎ ኣለካ። ስእነትን ርኽበትን ሓደ እዩ። ንዓይ ፓወር ዝሃበንስ ካልእ ፓወር ኣሎ እንድሕር ኢልካ ሓላፍነትካ ተውርድ ኣለኻ። ኣነ በልጽ እየ እንተ ኢልካ እኮ ኣይትድቅስን ኢኻ። ጽባሕ ክትበልጽ፣ ድሕሪ ጽባሕ ክትበልጽ፣ ድሕሪ ጽባሕ። እቲኣ ዶ እቲኣ ወፂኣ ዶ? ወቲኣ ወፂኣ ወላ። ገሊኡ ሰብ ትፈልጥ ኣለኻ፣ ምስ ኣረገ ምስትያት ዝሰብር ኣሎ። ወብ ገዛ ምስትያት ዝሰብሩ ኣለዉ። ብርከ እርጋን እዚ ወላ ብርከ ንእስነት ይደሊ ጸገመን። ጣዕ ብሎ ብቐዳ ኣሎ ሓደ ዓርክና። ምስትያት፣ ወይ ንሱ የርእዮ እዩ ዘሎ እቲ። ከምዚ ምሽ ብል፣ ከምዚ ብል፣ ከምዚ እታ ናይ ቀደም ዝሓለፈት ዘየላ። ከምዚ ኢሉ፣ እንታይ ኮንካ ኢኻ ብላ ኣሎ። ያ፣ ያ፣ ቀደም ዝነበርኩ ወግነ እሞ፣ ቀደም ደኣ ከመይ ጌርካ ዘይንበር፣ ድቅስ ነርካ እንዳ፣ ድቂ ትኸውን፣ ደም ትኸውን፣ ስጋ ትኸውን። ለካ። ድሕሪኡ እንታይ ትኸውን? ቬትሮስ ቆልዓ ትኸውን። እዋ። ድሕሪ ቆልዓ መድረኽ እኮ እዩ። ድሕሪ ቆልዓ እንታይ ይሓቕፉኻ፣ ይስዕሙኻ፣ ገለ ትሓስብካ። ኣይገድፈካን እዩ ግዜ። መስራሕ እንዲ እዚ። ወዲ 13 ዓመት ትሓስብ። ምስ ኣረግካ ግን ይሓቕፉኻ፣ እዋ፣ ይስዕሙኻ። ሓላፍነት፣ ከም ወዲ 5 ዓመት ኣይኮንካን። እዋ። ኣታ ቆልዓ ኣበይ ምሲኻ? ሓላፍነት እዩ። እዋ። ኣታ ቆልዓ ናበይ ትኸይድ ኣለኻ? ባባ ስለምንታይ ሓተኒ ኣሎ ይብልኒ። በርካ ሓላፍነት እዩ። ለካ፣ ለካ፣ እዋ። ወዲ 20 ኸ? ይፈቱ። ይፈቱ፣ ይፈቱ ደሊ። ሓዳር ክገብር ደሊ። ለካ። ሓላፍነት እዩ። ለካ። ድሕሪኡ ኸ ዕድመ እንተይ ወይ ኣርግ እንታይ ክሓስብ ኣለዎ? ዓለም ሓላፊት ከም ምዃን። ወዲ 70፣ ወዲ 75 ዓመት ኮይኑ ወዲ 20 ዓመት ዝገበሮ እንድሕር ገይሩ ኣየጥዕመሉን እዩ። እወ። ደስ እኮ ብለካ እዩ። እወ፣ ግን ግን ዘይትምለሶ ኣብየካ ሕጂ ምስ ጸቢብ ስረ ገለ ትገብር እወ። 70 ጌርካ ከምዚ እንታይ ትኸውን? ከምዚ ተቦሊኖ ትቕየር። ይኣድነ። እቲ ክዳን እኮ ዋላ ካብቲ ናይቲ ብልክዕ፣ እዚ ትብሎ ዘለኻ የንጸባርቕ እኮ እዩ። እዋ፣ ሕጂ እንታይ ክትገብር ኣለካ ምስላ? እዋ። ከምዚ ናብ ስሳታት ተኣተኻ ሳርያ እንድሕር ትኸ ይሽፍነልካ። እዋ። ወይ፣ እዚኦም ሲ ልክዖም ፈሊጦም እዮም። ወዲ 70 ኮይንካ ግን እዚ ወዲ 70 ኮይንካ ጸቢብ ሱረ፣ እዋ፣ ገለ ማለት ታይት ዓይነት። ወታይት ዓይነት ገለ እንድሕር ጌርካ ከምዚ ተበሊኖ፣ እዋ፣ ዝጃባ 75 ገይሮም ጃኬት ገለ ሓፂር እዋ፣ ዝገብሩ ከኽፍኣሎም፣ ምስ ትካይዶም ኣየኽፍኣሎም። እንታይ እዮም ዘይቅበልዎ ነቲ ዕድመ ግን? እንታይ እዩ ዘይምቕባል? ዕጋበ ዘይምህላው። ኣሃ፣ ጌና ኣሎ። ገና ሕጂ ንምሳሌ ሲ ወዲ 75 ዓመት ሲ ጓል 18 ዓመት ደስ ተይላኒ ውግእ እዩ። እወ። እሱ ውግእ ምስ ተፈጠረ እዩ። እወ፣ እወ። ምኽንያቱ ንሳስ እላ ገንዘብ ክትወስድ ተዘይኮይናስ ክዳኑ ከውፅኦ ከሎስ ኣፍ ልብስ ጂኦግራፊ እዩ። እዚኣስ ክተንብቦ ድያ ክትሓቑፎ እያ? ሽግር እዩ። ግን ይደልዮ እሱ። እወ፣ ሕጂ ክትቀብጾ ኣለካ ማለት እንታይ ማለት እዩ? ነብስኻ ጽላእ ዘይኮነስ ዘይከውን ትቀብጾ ኢኻ። እወ፣ ትቀብጾ ሕጂ ሲ ኣለካ። ንኣምላኽ ሲ ክልተ ዓይኒ ብድሕሪት ግበረለይ ዶ ትብሎ ኢኻ? ኣይትብሎን። ኣየለን፣ ኖ። ኣብ እቲ ኢንስትራክሽን ናይ ህይወት የለን። የለን። እንታይ ኢኻ ትብል? ምስ ሞትኩ ኣይትረስዓኒ ኢኻ፣ በበእምነትና እወ። ኣይትረስዓኒ፣ ሕማቕ ኣይገብር። ምሽ ገሊኦም ሲ እንታይ ድልዩ ምስልካስ ወዲ 70፣ ወዲ 80 ከሎስ ወዲ 20 ዓመት ዘሎ ኮይኑ ይስምዖ። እወ። ዋው፣ እዚ በዓል ሓደ ዕሽነት እዩ። ናይ ብሓቂ ዝጥዕመልካ ክትገብር። ዓቢ ማለት እኮ እወ፣ ዋላ እዚ ኣእጋሩ ሒዝዎ ከሎ ዘይርዳእ። እዚ ሕጂ ምልክታት እኮ እዩ። ተጸሊእኒ እዩ ዝብለካ፣ ግን ኣሪገ ይብለካ ነይሩ። ኣሪገ ይብለካ፣ እወ። ሕጂ ምሽካ ትኸይድ፣ ምኽንያቱ እንታይ ይብል ኣሎ ምስካ? ስለምንታይ ይተዓጻጸፍ ገጽካ? እወ፣ ዋላ ኣብ ባዮሎጂ እንድሕር ከይድካ ሲ፣ ልክዕ። ኣብ ናይ ባዮሎጂ ገለ፣ ስለምንታይ ይተዓጻጸፍ? ንስኻ እኮ ኣይኮንካን ትዓጽፎ፣ ግዜን ኩነታትን እዩ ዝዓጽፎ። ኣብዚ ምስኡ ዝኸይድ፣ ንኣብነት ሕጂ ጸጉሪ ምጽላም ኣሎ። ወደሓን እኮ እዩ፣ እወ። ክሳዕ 50ታት፣ 50 ዓርኪ በዓል 20 እዩ። 50። 50 ሕጂ የታለል እዩ። እወ። 30ን 40ን ይመስል እዩ። 60 ኣይትኽእልን ኢኻ ጨሪስካ። ምስ በዓል መን ኢኻ ትተዓራረኽ? ምስ በዓል 70፣ ምስ በዓል 80። ናብኡ ይደፍኣካ ንላዕሊ። ስለዚ ምጽላም ጸጉሪ ገለስ ቺንኳ እንተ ኾይንካ ከምኡ እንተጌርካ እኮ ጋና። ንስኻ ሕጂ ቀሊል ኣብነት እዩ ናትካ። እወ፣ እወ፣ ተፋኑ። ሓራም ስለ ዝኾነ ዲኻ ደይትገብር ወይስ ከመይ እዩ? ኖ፣ ኖ፣ ሓራም ስለ ዘይኮነ ዘይኮነሲ፣ ክሕሱ ስለ ዝውዕልሲ፣ ብኽልተ ክትሕሱስ ጌጋ እዩ። ብጨጉርኻ ክትሕሱ ናይ በቲ ተታልሎ ዘላ ዘይኣኽለካስ በዚ ኸዓ። ወሰብ ክተሐጉስ ትሕሱ እንተኻ። ፈቲንካሉ ትፈልጥ ዶ ወዲ ጀበሊ? ጨሪሸ። ኖ፣ ኖ፣ ጨሪሸ እምበር። የፍርሃኒ ኸማን። እወ። እንታይ ኮይኑ ይስምዓኒ መስለካ? ከምዚ ዝኽሕድ ዘለኹ ገለ፣ ንተፈጥሮ ዝኽሕዶ ዘለኹ። እወ፣ ገርመካ፣ ወይ ገለ ከሕምመካ ክእል። ከመይ ነርካ ወዲ ጀበሊ ቆልዓ ከለኻ እስኪ? እዚ ንሪኦ ገጽካ ሕጂ ሲ ከመይ ነርካ ማለት እዩ? ከምኡ ምዝራብ ነውሪ እዩ እምበር፣ እወ። ኣነ ድሕሪ 40 ዓመት መልኪዐ፣ ብንእሽተይ ግና እየ ነይረ። እንታይ ትብል? ኖ፣ ኖ፣ ሓውላል ነይረ። ድሕሪ እወ፣ ዓይነይሲ ዳርጋ ብጣዕሚ ክፉእ ነይሩ። ደሓን፣ ኣብ ካልእ ገጽካ ኸ ደሓን ዓይኒ? ኣብ ካልእ ገጽ፣ ዋ፣ ዓይኒ እንድዩ ወሳኒ። ዓይኒ እንተ ተበላሽዩ እኮ መልክዕ ተበላሽዩ ማለት እዩ። ኣሃ። ብንእሽተኻ ከምኡ ነርካ? ኖ፣ ኖ፣ ሕጂ፣ ንምሳሌ ሕክምና ድዩ እንታይ? ኣብ 40 ኣይኮነን፣ ዓይነይ ከም ዝበሃል ኣይ ቲንክ ኣነ ይመስለኒ፣ እንድዒ ከምኡ ምዝራብ ከምዚ ብነብስኻ ምልጋጽ እግዚኣብሄር ኣይፈትዎን እዩ እምበር፣ እወ። ከምዚ እቶም ፋሚሊ እንዳቦይ ኣባናስ ሓውላል እዩ ምልኩዕ። ብጣዕሚ ሓውላላት ብዙሓት ኢና። እወ። እወ፣ ዘጸበቐሉ ኣሎ እንድዩ። ጥራይ ይረኣየሉ እምበር። ምሳሌ ሓውላላት ኮሎ ምስ ዝብል ሕውልልና ምሻሎ። ጽቡቓት ከለዎ። ገሊኦም ከኣ ፈጣጣት ከለውስ ስኢሎም ከምዚ ምሻሎ ከምዚ ፍሉይ እንስሳ ዝርእየካ። ቡን እየ ማእኸላይ ዝብለካ። ማእኸላይ ጥዑም ዝብለካ። ጥዑም እዩ ሓቅኻ። እምብዛ ሓጀረ። እወ። እምብዛ መልክዕ ሕጂ። እወ። እምብዛ ምልኩዕ እንድሕር ኮይንካሲ ማዕረ እቲ መልክዕኻ እዩ ኣበር ዝበካ። ኣበር፣ እወ፣ መልክዐኛ ኣበረኛ። ሕጀረ እንዶ መልክዕ ዝበሃል ምጭውነት እዩ። ዕሽው ዝበለ፣ ጉሩሕ ዝበለ፣ ጥፍንቕ ዝበለ፣ ልብም ዝበለ ገለ እንድሕር ኮይኑ ጨው ኣለዎ ገለ መለ። ብሓቂ። ብጣዕሚ ፎርሙ ስኡ ኢልካ ከምዚ መልክዕ ናይ ፈረስ ተኮይኑ ግን ማዕሪኡ ከዓ ጀልጋድ እዩ። ጽቡቕ እዩ ወዲ ጀበሊ። ኣብ ብዙሕ ጉዳያት ንትንትን ኣለና። እዚ ብህይወት ዝርከብ። ኣብ ህይወት። ንኣብነት፣ ንስኻ ኣይተመርዓኻን ከምዚ ኣነ ዝፈልጦ። ወብራ። እስኪ መርዓ ከመይ ኢኻ ትገልጾ? ከመይ ኢኻ ትትንትኖ መርዓ? መርዓ ሓቂ ሓይሽ ናይ ልብና ክንዛረብ፣ እወ። መርዓ ተረዳዲእኻ ተሕልፎ እንተኾይንካ ካብ መርዓ ጥዕም የለን። እወ። መርዓ ህይወት እዩ። ጓል ኣንስተይቲ ብርሃን ናይ ገዛ እያ። እዚ ዝኽሕዶ የለን። እወ። ግን እንድሕር ሓንጊዳ ኒውክሌር እያ። ወይ፣ ሓደገኛ። እወ፣ መብዛሕትኡ ሕጂ ብሰበይቶም ዘይሕጉዛት፣ ብሰበይቶም ዘይሕጉሳት ሰባት፣ ብሰበይቶም ዘይሕጉሳት እንድሕር ኣስተውዒልካ፣ እወ። ሃ? እዮም ዝብሉ። ይስንብዱ። እወ ይስንብዱ። ምኽንያቱ ሰበይትኻስ ክተቀባጥረልካ ኣላ። ሰብኣይ እኮ ኣብ ገዛ ጸርፊ ኣይኮነን። ንሕና ባዕልና ጾታ ናይ ሰብኡት እንዲና። ተባዕታይ ጾታ እኮ እዩ። እወ፣ እወ። ሰበይቲ ትቆጻጸረሉ ግዜ ኣለዎ። ኣብ ገዛ ንግስቲ ሰበይቲ እያ። ምኽንያቱ ሰብኣይሲ ገንዘብን ስቤዛን እዩ ዘምጽእ። ንሱ እዩ መልክዑ። እወ። ካልእ ዳሕራይ ሰብኣውነት ስለ ዘለዎ ሕጂ ከም መማይ ትትርእየካ። ሽዑ ኢኻ ትሕጎስ። ብርሃነ ሓወይ ጸሊኡካ ድዩ? ወይ ኣቦ ደቀይ እንታይ ደኣ ኮንካ? ማይ ዝሑል ዶ ከምጽኣልካ? ገለ እንድሕር ኢላካ ናብ ማማ ኢኻ ትቕየር። ምስ ኢልካ ስያ ትሕንቀቕ። ደውና እወ ትሕንቀቕ ደስ ትብለካ። ሓዳር ኣለካ በዓል ቃል ኪዳንኻ ኣምላኽ ወይ ረቢ ምስ ሰበይትኻ ክትራኸብ ኣፍቂዱልካ እዩ። ሕጂ ምስ ወድኻ ክትድቅስ ኮላ ወዲ 5 ዓመት ንሰበይትኻ እንተ ደሊኻ ክሳዕ ድቅስ ኢኻ ትጽንበር ባዕልኻ ማማይ ክትከውን ምሽ ተተሳዕ ንዕ ትብላ ንምንታይ ማለት እዩ? ባዕልኻ ማማይ ክትከውን ደሊ። እዚኣ እታ ተቀባጥር ያልካያ እንታይ ደኣ ክትከውን የብል እንታይ ካልእ ባህሪ እውን ኣሎ ናይ ደቂ ኣንስትዮ። ሰበይቲ ኑክሌር ዘብላ እንታይ ምስክ ኦፋ እንተ ኢላ ኣኺሉ እኳ እዩ። ኦፋ ዝሓዳር እዚ ተዋሪደ ኣነ እንተ ኢላ ኦፋ ኣብ ስራሕ ኣብ ገዛ ኦፋ ክልተ ኦፋ ፋፋ ተቐየርካ በለ። ብኸምኡ ዲኻ ደኣተኻዮ መርዓ? እንታይ ኮንካ ደይተመርዓኻ? ኮንፊደንስ ዘይምህላው ከምኡ ዳሕራይ እንድሕር መብዛሕትኡ ግዜ ጃጂኻ ብንእሽተኻ ከለኻ ኣጃ ተተዓባብያ ምሽ ነጊረካ ኣቦ ስኢንካ ኣብ ዘዕበዩኻ ከዓ ክፉኣት ኮይኖም ዘይኮኑስ ብቑዓት ኣይኮኑን። ክንድቲ ዝኽትምናኻሲ ኣቦኻን ኣዴኻን ተስኢንካ ዝያዳ ክትቀባጠር ኣለካ። ኣቦን ኣደን ክትኮነካ ኣለ። ሽዑ እንድሕር ሃሪማካ ሽዑ ርእስኻ ተባባሪባ ሽዑ እንተጸፊዕካስ ወይለ ክህረም ባየ ተፈጢራ። ሕጂ እታ ዘዕበየኒ እወ። ርግምቲ ኣይኮነትን ግን ልክዕ ከምኡ መስላ። ብሓቂ። እንታይ ድያ ሕጂ ትብል? እዚ ኣቦን ኣዲኡን ካብ ሰኣነስ ክቕበጠረሉ እውን ኣይግባእን እዩ ዝብል ሓሳብ። ዝብል ሓሳብ። ኦኬ፣ ኣብዚኣ ክመፀካ ሕጂ ከይነውሓና እንዳበልኩ ነቲ ዕላል ፅቡቅ ኣሎ፣ ግን ገሊኡ ከዓ ከይዳህሰስናዮ ከይንሓልፍ። እወ፣ እወ። ወዲ ጀበሊ፣ ሓፈሻዊ ፍልጠት ኣለካ ኣብ ኩሉ ዓውዲ ከም ንስኻ ትብሎ ኣይተምሃርኩን ኢኻ። ኣይተምሃርኩን። ኖ፣ ኖ፣ ኣይተምሃርኩን ማለት ኣይፈልጥን ማለት ኣይኮን። ኣይኮን። ቤት ትምህርቲ ስሩዕ ኣይኮንኩን። ስሩዕ ኣካዳሚክ ኣይኮንኩን። እዚ ኩሉ ተኻዕብቶ ፍልጠት፣ ንኣብነት ቋንቋ ንባዕሉ ትዛረቦ ዘለኻ፣ መበቆልካ የመናዊ እዩ፣ በዴኻ እውን፣ ሳሆ እዩ። ወላ እቲ ገላልፃ ነቲ ቋንቋ ጥራይ ኣይኮነን፣ ቋንቋ ጥራይ ኣይኮነን። ዝዓበኻሉ ክኸውን ይኽእል እዩ እቲ ቋንቋ፣ ብዚ ኢኻ ዓቢኻ። እዎ። እዚ ኩሉ ትጠቕሰልና ዘለኻ፣ እቲ ፍልልያት ገሊኡ እውን ኣስተውዒልናሉ ዘይንፈልጥ፣ እዎ። ማለት ኩሉ ሰብ ዘየስተውዕለሉ፣ እዎ። ሃብታም ድኻ ኢና ንብል። እዎ። ከም ዝበልካዮ ርኹብን፣ እዎ። ስኡንን። እዎ። ብዙሕ እውን ትጠቓቐስ ጸኒሕካ ኣለኻ። እዚ ትብሎ ዘለኻ፣ ንባዕሉ ስነ ፍልጠታዊ እዩ። ብኸመይ ኢኻ እዚ ኣዕቢትካዮ? እዚታት ካብ ምንታይ እዩ? እዚኣ ንምንታይ ምስልካ ኣነ ጠቒምኒ? መጀመርያ ግዜ ከምዚ ተረር ትዝማድ ኣይነበረንን። ምኽንያቱ ኣቦይ ስለ ዝሰኣንኩ፣ ኣዝማድ እንድሕር ዘይብልካ ሓዲኡ ኢኻ ትኸውን። እወ፣ እንታይ ትኸውን? ሓዲኡ ትኸውን። እወ፣ ወይ? ወይ ማለት ጨሪስካ ወላ ክትጽለል እውን ትኽእል ኢኻ። መብዛሕትኡ እዞም ዝጽለሉ ሃገርና ገለ መለ እንድሕር ዝተወልድካ ወላ ኣብ ዓለም። ንሕናሲ ሓደ ኣካል ናይ ዓለም ኢና፣ ኖ? እወ፣ ልክዕ። ንሕናሲ ምስዚ ከባቢና ወላ ምስ ኤውሮጳ ሓደ ኢና። እወ። ንሱ እዩ ሰብ ጻዕዳ ጸሊም ዝብል እምበር፣ እወ። ኣብ ኤውሮጳ ሕማቕ ኣሎ፣ ንፉዕ ኣሎ፣ ክኢላ ኣሎ፣ ዘይክኢላ ኣሎ። ብሓፈሽኡ ምዕራባውያን ስለ ዝማዕበሉ ማለት እምበር ከማና ሰብ እዮም። ሕጂ እንታይ በሃላይ መሲልካ? ንምሳሌ ክትዓቢ ከለኻ ወይ ክተብል ከለኻ መበቆለ ስርዓተ ኣካል ዝበሃል ሓደ ፍጥረት ኢና ምሽ ኢልና ቅድም። እወ። ኣነ ሽቓቕ ኸይ፣ ስኻ ሽቓቕ ኸይ፣ ስኻ ትበልዕ ንበል። ግን እቲ ኣገዳሲ እንታይ ይመስለካ? ንወዲ ሰብ ሰብ ዝገብሮ ኣተሓሳስባ ናይ ስድራ ቤት እዩ። ከምኡ ኢልና እውን ደጊምና። ስድራ። እወ፣ ስድራ መሰረት እዩ። እንድሕር ስድራ፣ እቶም ስድራ ኸ እንተኾይኖም ከምኡ ኮይኖም እውን ክብሉኻ ክእሉ እዮም። እወ፣ እወ። እወ፣ ኣብ መጨረስታ እንታይ ኢኻ ትብል ንስኻ መሲልካ? ኣብ መጨረስታ ንሱ ኮይኑ ምሽ ይብሉኻ፣ ሕጂ ገሊኣቶም ሲ ንፈጣሪ ሳበይ ርኢኻ ይብሉኻ። እዚ ዘረባ እዩ፣ መሰሎም እዩ፣ ኖ? እወ። ናን ቢሊቨርስ እዮም እዚኦም። እወ፣ ናን። ዘይኣምኑ ሰባት እዮም፣ ናን እዮም፣ ኖ? እወ። ሕጂ ንዕኦም ኣይትካትዖምን ኢኻ። ኣነ ዝረኣየኒ ወይ ጽቡቕ ዝስምዓኒ ኣሎ፣ ሓደ ሓይሊ ኣሎ ኢለ ክኣምን ትብል። እሱ ጥራይ ሓይሊ እዩ ዝብሎ። እቲ ሓይሊ ንስኻ ትብሎ፣ ኣነ ፈጣሪ ብሎ እንድሕር ኢልካ ትበኣሱ የለኹም። እወ። ኣብ ኣድማሰ ኣሕዋት ኢኹም። ልክዕ፣ እወ። ኣብ ኣድማሰ እምነት ሲ ኣየባእሰካ። እምነት ውጽኢት ናይ ድሕሪ ምስ ሞትካ ትረኽቦ እዩ። ሕጂ እዚታት ዝጠቕሶ ዘለኻ ኣገላልጻ እውን ሓደ ኣካል እንድዩ። ብኸመይ ኢኻ ኣዕቢትካዮ? እንታይ እዩ እቲ ንሱ ክብለካ ኢለ እንድየ። እወ። ንሳ እንታይ ድዩ መሲልካ? ዘመድ ምስ ሰኣንኩ፣ እንታይ? ዘመድ ምስ ሰኣንኩስ፣ ዘመድ ምስ ሰኣንኩ፣ ዘመድ ዝሓቑፈኒ ዘመድ ምስ ሰኣንኩሲ፣ ንኹሉ ሰብ ሓው ገይረዮ። ዓሌት ኣይፈለኹን። ሕጂ ካብ ትግረ፣ ካብ ኩናማ፣ ካብ ሳሆ፣ ካብ ዓረብ፣ ካብ ጥልያን፣ ካብ ኣብዚ ዘለዉ ገለመለ ነናቱ ትወስድ። እዚ ኩሉ ቋንቋታት ጠቐስካዮ? እወ፣ ቋንቋታት ወላ ኣተሓሳስባታት ምሽ ኣለዉ ግን እዮም። ቋንቋታት እስከ ወዲ ጀበሊ። ንምሳሌ ኩሉ ክፈልጦ ኣይክእልን እንድየ። ንምሳሌ ሳሆ ክእል፣ ትግረ ክእል፣ ትግርኛ ክእል፣ ጥልያን ብመጠኑ ይረዳዳእ፣ ዓረብ ክእል። ሕጂ እዚስ ቀሊል ኣይኮን። እዚ ሕጂ እቲ ምስጢር ግዘፍ፣ እዚ እንታይ መስለካ ከም ዘብረካ መስለካ? መጀመርያ ግዜ ንነገራት ኣትሒትካ ወይ ኣልዒልካ ብዓንተወይ ዝበልናዮ ሱፔሪዮሪቲ ኤንድ ኢንፌሪዮሪቲ እንድሕር ኣለካ፣ እዚኣ ክትመሃር ኣይትኽእልን። ዕቡይ እንተኾይንካ እንታይ ኢኻ ክትብል? እዚ ቋንቋ እዚ ሸጥ ሸጥ ምሽ ኣለካ። በቲ ናህካ ኣለኻ ከዓ ልክዕነቱ ናህካ ኣለካ። ክላስ ኖ ኖ ኣይኮነ፣ ወረ ዶስ ኢልካ እየ ትብሎ። ወይ ከዓ እንታይ ክትከውን ኣለካ መሲልካ? ወገንነት ዘጥቅዓካ ሰብ ጥራይ ወገንካ ትፈቱ እንድሕር ኮይንካ ብዙሕ ክትዓቢ ትኽእል ኢኻ። ሕጂ ወገንነት ወገንካ ጽላእ ማለት ወይ ማንነትካ ጽላእ ዘይኮነሲ ፍልጠት ዘመድ የብሉን። ሳይንስ ስነ ፍልጠት ሕጂሲ ዘመድ የብሉን። ስነ ፍልጠት ዝተማሃሮ ዝተዓጠቐሉ እምበር ሕጂ ገሊኦም ምሽ ኣለዎ ጻዕዱ ኢሉ ኣይኮኑን። ጻዕዱ ኣይኮኑን። ጻዕዱ ስለ ዝዓጠቐሉ ስለ ዝጸዓሩ እዮም እምበር ጻዕዱ ካባና ንላዕሊ ስነ ፍልጠት ኣይብጽሖምን እዩ። ምናልባት ጻዕዱ ከማን እቶም ደናቑር ናቶም ካብ ናህና ደናቑር ይገዱ ኮኑ። ኣብ ዓዲ እንግሊዝ ሕጂ ምናልባት ዓዲ እንግሊዝ ዓዲ ኦክስፎርድ ገለመለ እዩ። ሕጂ እንታይ ይመስሎ መስልካ? ኣተሓሳስባና ክመሓየሽ ክኽእል ኣለዎ ብል ከምዚ ከማይ ምናዳ ተዛረብቲ። ንምሳሌ ጃባን እንድሕር ኢልና ሕጂሲ ጃባን 350,000 ማኪና ምሽ ኣብ መዓልቲ ትሰርሕ፣ ግን ኩሉ ጃባን ማኪና ዝሰርሕ ጌርና ንወስዶ። እቲ ነገራት ሕጂ ውሰዶ እንዶ ኣብ ስነ ፍልጠት። ንምሳሌ ሲ ንነገራት ብዕብየቱ ትሪኦ። ንማኪና ሲ መጀመርያ ንመን ተድንቆ መስልካ? ንዝመሃዘ። ዝመሃዛ። ድሕሪ ዝመሃዛ ንመን ተድንቆ? ዘመሓየሻ። ኣይኮ፣ ቶርኒቶረ። እቲ መጀመርያ ነቲ በዓል ኢንገራናጆ፣ ነቲ በዓል ትራንስሚስዮነ ዝበሃል፣ ነቲ በዓል ጂራቦክስ፣ ነቲ ንዑ ዝሰርሐ፣ ንዑ ዲዛይን ገይሩ ዝሰርሐ፣ ንዑ ከዓ ተድንቆ። ድሕሪኡ ንመን ተድንቆ? ዘዐርያ። ድሕሪ ዘዐርያ ዝዝውራ፣ ድሕሪ ዝሓፅባ፣ ድሕሪ ክሪኣ ከዓ ዘይክእል ኣሎ። ዘማዕብላ ከዓ ኣሎ። እወ፣ ንምሳሌ ሲ ሕጂ እታ መጀመርያ ዝመሃዛ መን እዩ? ማርኮኒ ገለ እዮም ዝብልዎ። ምሳሌ፣ እወ፣ ግን ንተን ርኢኻ ኣለኻ፣ ንተን ባልቦለ ርኢኻ ኣለኻ፣ ናተን ተን ብላንቸሪ ገለ መለ ናተን ምምዛን ቢላሜታ ጌርካ ንዐን ዝመዛዘ ሚስተር ቦን ይብልዎ። እዚኣ ሕጂ ካብ ሰብ ወሲዳ ከምኡ እናበለ እናማዕበለ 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 ሕጂ እዚ ትውልድን ወይ ቆርበትን ኣይኮነን፣ ድልየትን ክእለትን ዓጢቕካ ንፍልጠት። ዓንተወይ ፍቕርን ምፍታውን ፈላሊኻዮ ነርካ። እወ። ወዲ ጀበሊ፣ ኣፍቂርካ ትፈልጥ ዶ ወይ ፍቕሪ ከመይ ትገልጾ እስኪ ብመንጽር ናትካ? ፍቕሪ እኮ ህይወት እዩ። እንድሕር ዘይተፍቅር ኮይንካ ሰብ ኣይኮንካን። ሰብሲ ሙዚቃ የፍቅር፣ ዳሕራይ የፍቅር ብኣና ጥራይ ኣብ ምንታይ ወስድዎ መሲልካ? ፍቕሪሲ ጾታዊ ርክብ ጥራይ ኣይኮነን። ፍቕሪ ምርድዳእ፣ ፍቕሪ ሓልዮት፣ ድሕሪኡ ዝመጽእ ናብ ስጋዊ ርክብ ጸፊፉ ይኸይድ ኣሎ ማለት እዩ። ሕጂ እቲ ፍቕርስ ኣብ ቦትኡ። ናባኻ ክመጽእ እንደ ሕጂ ወዲ ጀበሊ፣ ወዲ ጀበሊ፣ ኣብ ፍቕሪ ከመይ ኢኻ? ኣብ ኣንጻራዊ ጾታ ተፍቅር ዶ? የፍቅር፣ ግን ይፈርህ። ምሽ ኣንተ ኢለካ? ይፈርህ። ንምንታይ ምስልካ? እወ፣ እቲ ኣተዓባብያ ስለ ዝጸቐጠኒ። እወ፣ እንታይ ኣለካ ኢሎም እዮም ኣዕብዮምኒ። ኪድ፣ እንታይ ኣለካ? ጨናዊ ኣቦ በልካ፣ ኣደ በልካ። ሕጂ እዚኣ እንታይ ትርድኣካ ወይለይ፣ ሕጂ ይዓቢ ምሳ። ወላ ነጊሮም ኸስዓብ። እታ ነገር ከምዚ ምሽ ኣለካ፣ ላ ፒያንታ ኳንዶ ፒኮላ ብሉኻ ጥልያን። ስለዚ ዓንዲ ክበቁል ከሎሲ ብንእሽቱ እዩ ኻ ትኾስኩሶ። ፍቕሪ ከዓ ከምኡ እዩ። ሕጂ እቲ ቆልዓ ከዓ ከምኡ እዩ። ፍቕሪ እንድሕር ዘየእቲኻሉ ውሽጡ ይደሃል። እሞ እዚ ኩሉ ጸሊእኳ ኣሎ ሕጂ ኣብ ህይወትካ? ኖ፣ ኖ፣ ጸሊእኒ ዘይኮነስ። እስኪ ኣብ ናይ ውልቅኻ እስከ ሕጂ ወዲ ጀበሊ፣ ከመይ ኢኻ ኣብ ፍቕርስ ፈቲንካ ዶ? እወ፣ ፍቕሪ ፈቲነ እንደ ይብለካ ኣለኹ፣ ኣብ መንጎ ፈሪሀ ገድፎ። እንታይ ይብል ንነፍሰይ? ኣይብቑዕን እየ። ግን ክተመሓይሾ ኣለካ እዚ። ከመሓይሾ ከለኹ ግን ዕድመ ከዓ ኣርኪቡኒ፣ ብርከ ግዜ የድልዮ። ከምዚ ማይ ተስትዮ ቀልጢፉ ይበቁልኒ። እሞ ሕጂ የለን መርዓ ገለ ኣይትሓስብን ኢኻ? ሓስብ እምበር፣ ግን ዝብለካ ዘለኹ እንታይ ማለት እየ ቃል በቃሉ መሰካ ኣብ ንእስነትካ ክትገብሮ ዝግባእ እንድዩ። ንምሳሌ ወዲ 20 ዓመት፣ ወዲ 32 ዓመት ገለ ሕጅስ ዳርጋ ዕድመ ደፊእና እንዲና። እሞ to tell you something። ሕጂ እንታይ ድዩ መሲልኳ? ንምሳሌ ፍቕሪ ንበል ሕጂ ቃል በቃሉ። ፍቕሪ ገሊኡ ሰብ ከም ምንታይ ይወስዶ መሰካ? ፍቕሪ ከምዚ ሱቕ ኢልካ ኣይኮነን፣ ዝኹስኮስ ነገር እዩ። ክኹስኮኩስ ኩሉ ሻዕ ክትኩስኩስ ክሳዕ ትመውት ክትኩስኩስ ኣለካ። ክትኩስኩሶ ማይ ተስትዮ። ካልእ ግን ዓመፅ እዩ። ናባኻ እየ ክመፅእ ደልየ። ናብ ነብስኻ እስኪ። ኣነ ሕጂ ኣፍቂረያ ጓል ኣንስተይቲ ክፈትዋ ሙሉእ ድልየት። እወ፣ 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 እወ። ኖ፣ ኖ፣ ፍቕሪ የቋርፆ ኣነ። ምሳሌ እታ ጓል ኣንስተይቲ ገለ መለ ገለ ሕጂ ናይ ድሕሪተይ ይሓስብ። ኣሃ፣ ቀደም ትብል ኢኻ ኖ? ይዕሽወካ እዩ እቲ ቀደም። ከምዚ ምሽ ኣለካ። እቲ ተዓባብያ እባ ኣብኡ ክምለሰልካ። ምእንቲ ምስቲ ፍቕሪ ክተተሓሕዞ። ቀደም፣ ኣይ፣ ቁርስስ። እቶም ዘዕብዩኻ እኮ እዮም ባዕሎም። እሞ ንሱ ጸልወካ ኣሎ፣ እቲ ከምኡ፣ እዚ ከምዚ ትጠቕሶ ዘለኻ ወዲ። እዎ፣ ንሱ ክሓኮ ከዓ ብዙሓት እኮ ነጊሮምኒ እዮም። ዳሕራይ እዮም ነጊሮምኒ፣ መዓስ ነጊሮምኒ መስለካ? እዚ ከምዚ ነገራት ዳሕራይ ምስ መጸኹ፣ ካብታ ዘዕበየኒ ሰበይቲ ከዓ ናብ ካልእ ቦታ ምስ ከድኩ ዘመሓይሽዎ ከዓ ኣይረኸብኩን። ክሳዕ እቲ ኦኬ፣ ሕጂ ናብኡ ክመጸካ እየ ደሓን። ሕጂ ክንደይ ጌርካ ኣለኻ ወዲ ጀበሊ? ሕጂ ደኣ 60 ገለን ገይረ ኣለኹ። 60 ገለን ኣቲኻ ኣለኻ። እዎ። እቲ ገለን ኣይተልዕሎን፣ እታ 60 ፍሬኖ። ኮነ ማለት ክሳዕ ሎሚ፣ ዓገብ እንድዩ፣ ከምዚ ኢልካ ምጽናሕካ ቀሊል ነገር ኣይኮነን። ንስኻ ትመስል። እዎ፣ የቐንየለይ። መልክዕካ ጥራይ ኣይኮነን። የቐንየለይ፣ እዎ። ኣፍልጦኻ፣ ክእለትካ፣ ኩሉ እዚ የቐንየለይ። ሕራይ። ማለት ሕጂ ሲ፣ ቅድሚ ሕጂ እውን ኣዕሊልና ነርና፣ እዎ። ክምርዖ እየ ሕጂ ኢልካ ነርካ። እዎ፣ ጽቡቕ ኣላ። ሕጂ እውን ሓደ ዓመት ኮይኑ። እዎ። ቅድሚኡ እውን ከምኡ ተራኺብና እዎ። ነርና። ንሳ ከዓ ተጽንዓኒ ኣላ፣ እታ ኣፍቂረያ ዘለኹ። ኣፍቃሪት ኣላትካ ሕጂ? እዎ፣ ፍቕሪ ማለት እኮ ምምልላስን ፍቕሪ እኮ ይዓቢ እዩ። ኣነስ እሞ ኣፍቃሪት ኣላትካ? እዎ። እንታይ ኮንኩም ደይወዳእኩም? ፍቕርና ጋና ይኹስኮስ ኣሎ ኢላኒ፣ ዕሪሲ ኣይበቆለን ኢላ። እታ ንሳ፣ እታ ጓልሲ፣ ዕሪ በቆለ እንታይ ማለት እዩ? መነባብሮኻስ ክመሓየሽ ኣይከኣለን ማለት እዩ ብኻልእ ኣዘራርባ። ኣተኻዮ ተመሓይሾ እሱ። እሞ ከምኡ ኢለ እንደ ምስ ኣተኻዮ ኣነ ኣይኣምንን እየ ኢላ። ቅድሚ ከይኣተናየስ ገለ ምልክታት ክርኢ። ግዜ ይኸይድ ኣሎ። ኢለያ እንደ ግዜ ይኸይድ ኣሎ። ናተይስ ግዜ ክልቴና ዳርጋ ግዜና ዝኸደ እዩ። ኣቦ ቆልዓ ውላድ ኣይኮኑን እዩ። ሳውን ዳርጋ ከምዚ ናተይ ጸገም ዝረኸበት እንድያ ሒሕ እናበሉ ስለ ዘዕበይዋ ክልተ ሒሕ ኢና ንራኸብ ዘለና። ሒሕ ዝበሎ ሒሕ ዝበሎ። እቲ ሒሕና ክልቴና ክነልግሶ ኢና ማለት እዩ። እሞ እዚ መርዓ እኮ ኩሉ ግዜ ትምርዖ ብሓንሳእ ንክትነብር ጥራይ ኣይኮነን፣ እዋ። ክትወልድ፣ ክትስድር እዋ። እዩ። እሞ እዚ እኮ ሕሰበሉ። እንታይ ድዩ መሲሉ እኳ ኣብዚ ጽናሕ፣ ንሳ ኸዓ ጽናሕ፣ ስለምንታይ እሞ ጽናሕ? ኣነ እንታይ ማለት እየ መሲልካ? መጀመርያ ግዜ መርዓ ዳግማዊ እዩ እምበር ፍርዲ ኣይኮነን። ኣብዚ እንታይ ኣሎ መስለካ? ዳግማዊ ማለት ክትጥዕም ኢኻ እምበር። ጽቡቕ ኣለኻ ወዲ ጀበሊ፣ እዎ። ትዎ ትብሎ ዘለኻ። ገሊኦም ኣለዉ ሕጂ እንታይ ይብሉ መስለካ? ዕድሚኦም ኣኺሉ፣ ትሕዝቶ ኣይሰኣኑን። እንታይ ይብሉ? እንታይ ደይትምርዖ ገለ ተልካ፣ ኣምላኽ ዝፈቐዶ እኮ እዩ ዝኸውን። ኣምላኽ ኣብ ዝወድኦ እብሉኻ። ዋ። ሕጂ ኣነ ነዞም ከምዚኦም ዝኣመሰሉ ሰባት ከብርየካ ኢለ እየ ፍትዕላል። ኣራይ። እንታይ እየ ዝብሎም? ፍርያምነት እንተጀሚሩ ኣምላኽ ኣፍቂዱልካ ኣሎ ማለት እዩ። በቃ ወዲ ተባዕታይ ናይ ፍርያምነት ምልክት የርኢ፣ ጓል ኣንስተይቲ ናይ ፍርያምነት ኣብ ሰብ ጥራይ ዘይኮነ ኣብ እንስሳ ኣምላኽ ሽዑ ኣፍቂዱልካ ኣሎ ማለት ናይ ፍርያምነት ግዜ ሂቡካ ኣምላኽ። ስለምንታይ ኢኻ ንኣምላኽ ኣብ ዘይ መደቡ ትእትዎ? ኣምላኽ፣ ኣምላኽ፣ ኣምላኽ ኣይፈቐዶን ኣምላኽ። ገሊኦም ሕጂ ወዲ ጀበሊ ገርመካ ርኹባት ሓንቲ ጸገም ዘይብሎም ዕድሚኦም እውን ኣብ 40ታት 50ታት በጺሑ ይዞሩ ትሪኦም ምስ ደቂ ኣንስትዮ እንዳቀያየሩ። ደቂ ኣንስትዮ ቀያየሩ፣ ብፍላይ መኪና እንተለዎም እሞ ካልእ ሃብቲ፣ እንታይ ኮንካ ደይትምርዖ ተይልካዮ፣ ኖ፣ ኖ፣ ኣምላኽ ኣብ ዝበሎ ኣይወድኦን ኣምላኽ። እሞ ኣምላኽ ወዲእዎ ድዩ ዝትገብሮ ዘለኻ ምሸት ምሸት ደቂ ኣንስትዮ ትቀያየር? ከምዚ እውን ኣሎ። እስከ ኣብዚ እንታይ ትብል ንስኻ? ኣኮ፣ ሕጂ ኸዓ እወ፣ ብራዋ፣ እወ። ተረኣየካ እንዲኻ ትዛረብ። እወ። ቀዳማይ ነገር ናተይ ትንተና እዩ። እወ፣ እወ። ኩልና እውን ሓደ ፈጣሪ፣ ሓደ ረቢ ፈልጦ ኩልና እንታይ ንገብር? መጀመርያ ብናይ ፈጣርን ብናይ ኣድማሳውን ተመጺና ኣምላኽ ኣድማሳውን መንፈስን እዩ ፈጢሩ። እወ። ኩልና ዝፈጠረ ፈጣሪ እወ። ኣድማስ፣ ኣድማሳዊ ንኹሉ ዝምልከት እዩ፣ ንዝኸሓደን ንዝኣመነን። ሕጂ it means እንታይ ማለት እየ? ኣብ ኣድማሳዊ ፍጥረት እንታይ ዝበሃል ኣሎ መሲልኳ? ኣብ ኣድማስ ዝኸሓደን ዝኣመነን ስለ ዘሎ፣ መጀመርያ ግዜ ኣብ መንፈሳዊ ሃይለ መለኮታዊ እምነት ተለካ ዝሙት ሓጢኣት እዩ። ሃይለ መለኮታዊ ሓጢኣት እዩ። ብዓይኒ ዓለም ስጋ። ብዓይኒ ስጋ እንድሕር ርኢኻዮ ድማ፣ ብናይ ኣድማሳዊ ፍጥረት እንድሕር ርኢኻዮ ከዓ፣ ምስ ብዙሓት ምዛር ሓደ ሰብ ስለ ዝኾንካ፣ 20 ልቢ ክትሕዝ ኣይትኽእልን። ኣይመጽን እዩ። ንሱ እንታይ ምስካ ረስኒ እዩ። ምስ ሰበይቲ ምርኻብሲ፣ ወላ ሕጂ፣ ወላ ኣነ ከምኡ በልሲ ክገብር እኽእል እየ፣ ግን ወላ ሕማም፣ ምሽ ኣለካ ሽጋራ ትሰቲ፣ ሽጋራ ዘይትገድፎ፣ ሕማም እንድዩ፣ ወ ሕማም እዩ፣ እንታይ ክገብር ደኣ ኢልካ ምሽ ትሰትዮ። ሕጂ ወላ ኣነ ክገልጽ ይኽእል እምበር፣ ምናልባት ከምኡ ገብር ይኸውን። ዝሙት ግዝያዊ ዓወት እዩ። ኣብ ዝሙት ዓለም ፍቕሪ ክተጥሪ ትኽእል ኢኻ። ጓል ኣንስተይቲ ቀልጢፍካ ነቲ ፍቕሪ ካይኮስኮስካዮ ከለኻ ከማን ስጋ እንድሕር ሓቲትካያ፣ ብማዕረ እያ ኸኣ ትጠልመካ ንዓኻ። ትጠልመካ፣ እወ፣ ብማዕረ እያ ትጠልመካ። ዳሕራይ ኩሉ ሻዕ ትርጉም ፍቕሪ ትፈልጥ ተኾይንካ፣ ስጋ ቀልጢፉ ቃሕ ኣይብለካን እዩ። ንምንታይ መስለካ? ስጋስ ህልው እዩ፣ ኖ? እወ፣ ግን ዝያዳ ሓላፊ። ብርቀት መንፈስ ስለ ትራኸብ፣ ትሓልየላ፣ ትሓልየልካ። ሽዑ ኩሉ ነገርካ እዩ ደስ ዝብላ። እዚኣ ከምኡ ዝገብሩ ሰባት ብውሽጦም ኣይጥዑያትን እዮም። ኣይጥዑያትን እዮም። እወ። ፍቕሪ ከዓ ትርጉሙ ይፈልጥዎን እዮም። ንሳቶም እንታይ ምስ ብዙሕ ግዜ እዩ ዘጋጥም እዚ ከምዚ፣ ምስ ደቂ ኣንስትዮ ትዘውር። እወ። ዝሙት እዩ ንባዕሉ። ረስኒ እዩ። እወ። መርዓ ግን ኣምላኽ ኣይፈቐዶን ክትብል፣ ኣምላኽ ዝፈቐዶ ገዲፍካስ ኣብቲ ናይ ካልእ ኢኻ ትኣቱ ዘለኻ። ኦኬ። እዚኣ ከም ኣርእስቲ ጽብቕቲ እያ። ኣነ ክነግረካ። እንዳበልና ክንከይድ። ከስሕቐካ ሓንቲ። እወ። ናይ ብልበ እየ ክስሕቕ። ጓል ኣንስተይቲ ዕድላ ኮይኑ ዘማዊት ትኸውን። እወ። ሕጂ ዘማዊት ትኸውን፣ እዚ ዕድላ እዩ። ማለት ሕጂ ሰብ ክነቃልል ኢልና ገለ ዘይኮነ፣ ዕድላ ኢኻ ትብል ነው፣ ምእንቲ እቲ እዚ ነገር ክመሓየሽ፣ እወ። ከም እንታይ እዩ ገለ ካይብሉና። እወ። ሕጂ መብዛሕትኡ ግዜ ዘማዊት ሓቂ ክትዛረብ ይኣብያ። ምኽንያቱ ትሰርሖ ልክዕ ስለ ዘይኮነ። እወ። ንዓኻ ዘይብልካ ኣለካ ትብለካ፣ ግዝያዊ ዓወት ስለ። ኣነ፣ ውይ፣ ንዓኻ ክሪኦ፣ ርኣይ ኣስተውዕል ሕጂ። ንዓኻ ክርኢ ከሎ፣ ረሳሕ ካምቻ እኳ ኢኻ ጌርካ እዛ። እወ፣ እወ። ሶ፣ እዚ ውቃበይ ብእውነት በል። ባባይ ርኢካ እንደ ብዚ ክትሓልፍ ከለኻ። እቲ ከምኡ ትብሎ ንምንታይ ድዩ መሲልካ? በርከ እቲ ዝሰርሖ ልክዕ ኣይኮን፣ ልክዕ ክዛረባ። ልክዕ እንድሕር ተዛሪባ ደኣ እሞ ሓዳር ክትገብር እያ። እወ፣ ሓቀኛ ኮይና። እወ፣ እታ ፕሮስቲቱሽን ምስ ምንታይ ትኸይድ መስለካ? እወ፣ ምስ ዘይኮነ እያ ትኸይድ። ዘይሕጋዊ ስለ ዝኾነ፣ ዘይሕጋዊ ዘረባ ከም ዝዛረበካ ንስኻ ክልቴኻ ኢኻ ትቕሸሽ። ጽቡቕ። ንሳ ኸ እንታይ ትብል? ማጌ፣ ኣፍካ ከምዚ ኢኻ ትገብሮ። ወይ ሃሪርካ፣ ማጌ፣ ኣነ ዝዕቖ ገለ መለ ክሪኦ ከለኹ፣ ገለ ክጥወዮ ከለኹ፣ ገለ ከምዚ ክትበልዓ ዝደለኻ ዝብል ገለ፣ መሲሉ። ወሳ ኸዓ ከይሰ፣ እወ፣ ኣነ ትብለካ። ሕጂ ኣብ ድሕሪኡ መጺኻ ንስኻ ሕተታ። ኖ፣ ኖ፣ ናቱ ወረት፣ ዋይ፣ ጀልጋድ እንድዩ። በቃ። እወ። ቃል ኪዳን ግን ከምኡ ይትብለካን እያ። ሪሊ ቃል ኪዳን በዓል ሓዳረይ እንድዩ። ሰብኣየይ እንድዩ፣ ክብረተይ እንድዩ። ኣካለይ እንድዩ። ብኽብረት ስለ ዝወሰድካ፣ ማዕረ እቲ ክብረትካ ትምለሰልካ። እቲ ኣብ ጎኒ ዝወሰድካዮ ግን፣ እታ ብጎኒ ትራኸባ፣ እዛ ሽምካ፣ ዝበልካያ። ውይ፣ ኣይበዝናይ እንድዩ። በቃ። ነቲ ሓደ ከምኡ ትብሎ። ነቲ ሓደ ምስ ረኸበትካ ከምኡ ትብሎ። ጸኒሓስ በታ እወ። ኣኻሒቶ። እወ፣ ብጀካ ኸዓ ኣነ፣ ብጀካ ኸዓ ሕዝቢ ናይ ንግሆ ምሽ ረኺባቶ፣ ናይ ምሸት ዝረኸበቶ ካልእ ኸዓ ትረኽቦ። እወ። ካልእ ኸዓ ካልእ መልክዕ ዝሓዘ። ገለ መለ ምሽ ትብሎ። ውይ! በል፣ ኣነ ክርእየካ ከለኹ፣ ኩሉ እቲ ድሌታተይ ኣባኻ እዩ ትስእ። ጽልል። እወ። ናዳ ዕሽው ተይሉ፣ ብስልል። ግደፉ፣ ዋ። ኣነ ኸ፣ ለምን ዶ፣ እንታይ ጸገምኩ ሕጂ? ኣብዚኣ እኮ ሓደ ሓንካስ ድኻ ረኺብዎ ይሃበኒ ኢልዎ፣ እስኪ ኪሎ፣ ገንዘብ ሰሪሕኩም ዘይትበልዑ ኢልዎ። እወ ብል። ደሓን ንዓ ምስ ረኸባሳ ክትበልዖ ኢላ እንድያ። ጽልል፣ ወላሳ ኢድካ ክሕዛ ከለኹ፣ ሶ ኢሉ ዝውቃበይሲ፣ ከም ገለ ምሳኻ ዘለኒ ኣተሓሕዛ፣ ጽልል። ክልተ ግዜ ጅቡ ይፍትሽ። ንምንታይ ድዩ? በዚ፣ በዚ። በርከ ንሱ ሓንጎሉ ክብሉ ብምትላል እዩ ዓብዩ። እወ፣ እወ፣ ብሓቂ። ንሳ ብምትላል ቃል ኪዳን ዝዓበየ ህይወት እዩ። ወላ ብኣድማሳዊ። ኣብ መወዳእታ እስኪ ከም መደምደሚ፣ ሕጂ ኣብ ከመይ ኩነታት ኣለኻ? እስኪ መነባብሮኻ እንታይ ይመስል? ኣነ ስምዓኒ እንዶ፣ ኣነ ጽቡቕ ኣለኹ። እወ። ጽቡቕ ብብዝሕን ብውሕድን ኣይኮንካን ትወስዶ። ኣብ ውሽጥኻ ጽቡቕ ክስምዓካ ኣለዎ። ዕጉብ ብውሽጥኻ። እወ፣ ብውሽጠይ ዕጉብ እየ፣ ምኽንያቱ፣ እንታይ ትሰርሕ ወዲ? ኣነ ተለኣኣኻ ይሰርሕ። ኣነ መጀመርያ ግዜ ስፔሻላይዝድ ኣይኮንኩን፣ ግን ሂንትስ ኣለኒ። ከምዚ ይተሓጋገዝ ገለ መለ ገለ። ኣፋፍኖታት ኣለካ? እወ፣ ኣፋፍኖታት ኣለኒ፣ ግን ከጽፍፎ ኣይከኣልኩን። ሓዳር የብልካን፣ ብሕጂ ኢኻ ትብለና ዘለኻ። እወ። መቸም ብሕጂ ብሕጂ እናበልካ እቲ ግዜ ሓልፍ ኣሎ። ግን እንታይ ኣሎ መሲሉካ፣ ምትሕግጋዝ ጽቡቕ እንድዩ። ሰብ ከይሃሰኻ ኸዓ ምሽ ኣለካ፣ ከም ሕውነት መጠን ገለ ምሽ ኣለካ፣ ከምዚ ከም ሕሉፍ ድኻ ዘይሓልፈልካ። ገዛይ እዚኣ ብሓሳብ ገፋሕ እያ። ብሓሳብ ገፋሕ እያ። ግን በቲ ዘለኽዎ፣ በቲ ኣሰራርሓ ቅርጻ እንድሕር ወሲድካ፣ 3 ብ2 እያ። 3 ብ2 እያ። እዋ። ንምሳሌ ሕጂ ከምዚ ኢለ ደቂሰ ከለኹስ ነቲ መንደቕ የርክቦ ማለት እዩ። ሕጂ እዚ የሕርቐካ ማለት ዘይኮነሲ፣ ባዕልኻ ሎጂክ እዩ፣ ንስኻ ዝገበርካዮ ማለት ደቂስካ። ገፋሕ ንዓኻ እወ፣ ማለተይሲ፣ ትቕበሎ ኢኻ። እንታይ ማለት እየ ምስ እኮ? እወ። መብዛሕትኡ ትሕተይ ጥራይ ክፈልጥ እየ፣ ልዕለይ ኣይርእዮምን እየ። ልዕለይ እንተርእዮምሲ፣ ምናልባት ኣብ ገለ እተን መሰረታውያን ነገራት እየን ዘለዋኻ ማለት እዩ፣ ኣብቲ ገዛ። መሰረታውያን ክልተ ድስቲ፣ ሓንቲ ናይ ሽሮ፣ ሓንቲ ምስ ሓለፈለይ ዝሰርሓን፣ ሕጂ ሓምሊ ምብላዕ ከኣ ንገዛእ ርእሱ ከም ቪታሚና ገይረ ስኢነ ኣይብልን እየ፣ ምእንቲ ከደዓዕሰሉ። ዓራት ሓንቲ ኣላ፣ ኮበርታ ሓንቲ ኣላ፣ ጽቡቕ። ሰለስተ ስረ ኣለዋ፣ ጽቡቕ። ክልተ ካሚቻ ኣለዋ፣ ኦኬ። ክልተ ጁባ ኣለዋ። ሳእኒ እኳ ሕጂ ሓንቲ ተቐዲዳ፣ ብቐዳማይ ኣስፍየያ። ፊስቶ ገለ ኣለካ? ማይ ፊስቶ የብለይን። እንታይ? እዚ ናይ 20 ኣለኒ። ሒዝካ እዋ፣ ትኸይድ ቀጻሊ? እዋ፣ 20 ሕጂ ኣርባዕተ ካልሲ ኣለኒ። ጽቡቕ። ሕጂ ወዲ ጀበሊ፣ እዚ ንዓኻ ሕጉስ ህይወት እዩ። እወ፣ ማለተይሲ ውጽኢት ዝገበርክዎ እዩ። ጽቡቕ። ማለት ተጻዊተ ጽቡቕ ድየ ኣለዎ። እንታይ ደኣ እሞ ክገብር? ጽቡቕ። እወ፣ ክትዓግብ ከኣ እንታይ ምስልካ ንነብስኻ ተዛርባ። እወ፣ ምስ ብዙሓት ኢኻ ትራኸብ ወዲ ጀበሊ። እወ። ውሱናት ኣዕሩኽ ኣለዉኻ ዶ? የብለይን። እወ። ክገርመካ ከምኡ ዘይብለይ። ማለተይሲ ውሱን ሓድሽ፣ ከም ሓድሽ። እሱ ኢለስ 33 ሰብ ኣብ መዓልቲ ረክብ። ግዝያዊ ኣዕሩኽ ክገብሮም። ድሕሪኦም ከዓ፣ እወ፣ እወ፣ ብኡ ብዙሕ ሰብ ዝፈልጠኒ። እወ። ኣይትደግምን ኢኻ። እወ፣ ዳሕራይ ክሱቕ ተኢለ ከዓ መልሓሰይ ስለ ዘሳሕየኒ፣ እወ። ናይ ግድን ከዕልል እየ። ናትካ ዕላል። እወ፣ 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 የሳሕየኒ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስቲ ዘሎና ግዜ፣ ምናልባት ንስኻትኩም እውን ምስ ዘለኩም ጻዕቂ ግዜ ሕጽር እንተበለ፣ ምቅር እንተበለ ከዓ ተመራጺ እዩ። እሞ ምስ ወዲ ጀበሊ ንሎማዓንቲ ንኽንዛነ ኢልና ኢና ዓዲምናዮ። ኣዛናይ ዝኾነ ክእለት ኣዘራርባ፣ ተረካብ ዘረባ ኣለዎ። ካብቲ ዘቐነናዮ መደባት ክንፍንዎ ዘቐነና ከዓ ቁሩብ ከዛንየኩም ብምባል ኢና ቀሪብናዮ ዘለና። ኩሉ ግዜ ዘጨንቕ ጥራይ ከይከውን እቲ መደብና እውን ንሰጊ ኢና። ስለዚ ካብ ትጭነቑ ገሌኹም ዘንብዓኩም እዩ እቲ መደባት፣ ከምቲ ብቴሌፎን እውን ትነግሩና። ሓገዝ ዝደሊ መደባት፣ ናይ ብሓቂ ዘስቆንቁን ንሕልናኻ ዝፍትሽ መደባት ንገብር ኢና። ከምዚ ኸዓ ሓደ ሓደ ግዜ ክስሕቁ ኣለዎም፣ ክዘናግዑ ኣለዎም ኢልና ኢና ንዓኻ ዓዲምናካ ዘለና። ኣብ ዝሓለፈ እውን ንኮሜድያን ሽፍ ኣቕሪብና ነርና። ኣብቲ ኮመንት ክንከታተሎ ኢና። ክልቴኹም ቀጻልነት ዘለዎ መደባት ምሳና ክትቅጽሉ፣ ብፍላይ ኣብዚ ናይ ቀዳመ ሰንበት ክኸውን ከሎ ከምዚ ኣዛናይ መደብ ክንገብር መደብ ኣለና እሞ ከመይ ትቕበሎ እዚ ወዲ ጀበሊ? ኣለኻ ኩሉ ግዜ ምሳና? እወ፣ ደሓን፣ ዋላ ሓደ ዝኾነ ኮይኑሲ እንታይ ማለት ይመስለካ? ከምዚ ትሑዝ ነገር ዘይፈቱ ኣነ። ከምዚ ትተሓዘ ዘይፈቱ። ከምዚ ስኻ ድላይካ ትገብር፣ እሶም ድላዮም ዝገብሩ፣ ከምዚ ነዛ ምሻለካ። ደሓን፣ ግን እንተተሳእንኩ ጽቡቕ፣ ተመጸኹ ጽቡቕ። ብኸምኡ እየ ሒዘየ ንህይወት። ጸገም የለን። ሕጂ መብዛሕትኡ ግዜ እንታይ ድዩ መስለካ፣ እዚ ስራሕ ገለ ክምለኽ ዘይደሊ። ሕጽብ ኣቢለ ማኪና ምኻድ ይሕሸኒ፣ ካብ መካኒክ ዝኸውን። እወ። Anyway፣ እሞ ወዲ ጀበሊ ጽቡቕ ባህሪ እውን ትብሎ ዘለኻ ቀሊል ኣይኮነን። እሞ ኣብዚ ሎማዓንቲ ዘዕለልናዮ ርእይቶ ክህቡኻ፣ እወ። ክረኽቡኻ ወይ ከተዕልሎም ዝደልዩ ሰባት ኣይሰኣኑን እዮም። እወ። ክረኽቡኻ ዝደልዩ ሰባት ግድን ክህልዉ እዮም። እወ። ቁጽሪ ሞባይልካ ወይ ኣድራሻኻ ብኸመይ እዮም ክረኽቡኻ ዝኽእሉ? 07 61 63 45። ምሳኻ ኣላ ድያ ኣብዚ እዋን? ሕጂ ለምቀነ የላን፣ ግን ብኣ እዮም ዝረኽቡኒ። ኦኬ፣ ናብኡ ብኡ ገይሮም መልእኽቲ ክመጸካ ክእል እዩ። ወላ ብኣኻ ኸዓ፣ ወላ ብኣኻ። ብመንገደይ? እወ፣ ብመንገዳ። ገለ እንድሕር ኢሎምኻ ንማቐሎ። ኣብ ገዛውቲ? ድሕር ካምቻ ሰዲዳ፣ ሓንቲ ካምቻ እንተኾይና፣ ገፋሕ እንተኾይና፣ ኣብ ክልተ ንመቐላ። ስጋይ ስጋኻ ኣገዳሲ እዩ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ በዚ ከነካይዶ ዝጸናሕና ዕላል ተዛኒኹም ክትኮኑ ንትስፎ። ንወዲ ጀበሊ ንግዚኡ እታ ሞባይሉ ምስኡ ስለ ዘየላ፣ ብመንገደይ ክትረኽብዎ ትኽእሉ ኢኹም። 07 11 18 67 እዩ። ንምክትታልኩም ነመስግን። ዕድመን ጥዕናን ይሃብኩም። ገጽ ንገጽ ካብ ኣካል የራኽበና እናበልና ኣብዚ ክንሰናበት ይቐንየልና።